سلامن ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ነፍቃሪትኩም ንበዓልቲ ቤትኩም ኣብ እዋን ፆታዊ ርክብ ዘይተዕግብዎን እንተኮይንኩም ኣብ እዋን ፆታዊ ርክብኩም ድሕሪ ፆታዊ ርክብኩም ወይ ከዓ ቀፃሊ ፆታዊ ርክብ ክትገብሩ ኣብ ተሓስብሉ ግዜ ዘርእዮ ምልክታት ክንርኢ ኢና። ደቂ ተባዕትዮ ነዚ ትሪኡ እንተኮይንኩም ኣብ ቀፃሊ ፆታዊ ርክብኩም ኣብ ትፍፅምሉ ግዜ ሕዚ ሰሪሕኩምዎ ዘለኹም ጌጋ እንታይ ከም ዝኾነ ብምፍላጥ ንቀፃሊ ኣዕጋባይ ፆታዊ ርክብ ንክትፍፅሙ ዝሕብረልኩም መደብ እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረክብሉ ቻነል ስድራ ንክትኮኑ ብክብርና ሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ፆታዊ ርክብ ብዙሓት ፀገማት ኣብ ደቂ ተባዕትዮን ከምኡውን ኣብ ደቂ ኣንስትዮ እውን ከጋጥሙ ይኽእል እዮም። ኣብ ደቂ ተባዕትዮ ከም ዝፍለጥ 3 ዓበይቲ ፀገማት የጋጥሙ እዮም። እዚኦም ድማ መትሎ ደው ናይ ምባል ፀገም፣ ናይ ፆታዊ ርክብ ድሌት ምቕናስን ቀልጢፍካ ምውዳእ ዝመሰሉ ፀገማት ኣብ ደቂ ተባዕትዮ የጋጥሙ እዮም። ኣብ ደቂ ኣንስትዮ ድማ ናይ ብልዕቲ ምድራቅ የጋጥም እዩ። እዚ ድማ ኣብ እዋን ፆታዊ ርክብ ቃንዛ ክስምዐን ይገብር እዩ። ከምኡውን ናይ ፆታዊ ርክብ ድሌት ምቕናስ ኣብ ደቂ ኣንስትዮ ዘጋጥሙ ዓበይቲ ፀገማት እዮም። ደቂ ተባዕትዮ ናይ ፆታዊ ርክብ ምንቅስቃሳት እስካብ ዘሎ ማለት እውን ንክዳንኩም ኣውፂኩም ሰውነትኩም ምስ ኣፍቃሪትኩም ወይ ከዓ በዓልቲ ቤትኩም እስካብ ተነኻኽአ ምስዕዓም እስካብ ሃለወ ከምኡውን ፆታዊ ርክብ እስካብ ገበርኩም ደቂ ተባዕትዮ ዘየዓግብሉ ምንም ዓይነት ምክንያት የለን 100% ናብ ዕግበት ከም ዝበፅሑ ዝፍለጥ እዩ። ኣብ ደቂ ኣንስትዮ ግና ካብ ደቂ ተባዕትዮ ፍልይ ብዝበለ መልክዑ ፆታዊ ርክብ ስለ ዝፈፀምኩም ጥራሕ ናብ ዕግበት ይበፅሓ እየን ክንብል ኣይንኽእልን። ዋላ እኳ ምሳኻ ንውሕ ዝበለ ግዜ ፆታዊ ርክብ እንተፈፀመት ንውሕ ንዝበለ ደቃይቕ ፀኒሕካ ፆታዊ ርክብ እንተፈፀምኩም ቀፂለ ዝሕብረልኩም ምልክታት ተርኢ እንተኮይና በቲ ፆታዊ ርክብኩም ተዓግብ ከምዘየላ ዘርእዩ ምልክታት እዮም። ስለዝኾነ ደቂ ተባዕትዮ ነዘን ምልክታት ኣብ ትርእሉ ግዜ ኣብ እዋን ፆታዊ ርክብኩም ዝፈፀምኩምዎ ጌጋ እንተሃልዩ ብምሕሳብ ነዚ ጌጋ ከተውግድዎ ኣለኩም። እቲ ቀዳማይ ንሪኦ ሓንቲ ጓል ኣንስተይቲ ብፆታዊ ርክብኩም ተዓግብ እንተዘይሃልያ ተሪኦ ምልክት ነቲ ፆታዊ ርክብኩም ሪስፖንስ ናይ ምሃብ ዓቕማ ምቕናስ እዩ። ነዚ ክብል እንከለኹ ቅድሚ ሕዚ ፆታዊ ርክብ ክትፍፅሙ እንከለኹም ንሳ ኣብ እዋን ፆታዊ ርክብኩም ናይ ባዕላ እጃም ትዋፃእ እንተነይራ ንኣብነት ኣብ ላዕሊ ጌርኩም ፆታዊ ርክብ ክትፍፅሙ እንተለኹም ንክልተ ኣእዳውኩም ሒዘን ነጥዋተን ንክትነኻኽእወን ዝገብራ እንተኮይነንን ነፃብዕትኩም ናብ ብልዕተን ብምውሳድ ንክትነኻኽእወን ዝደልያ እንተኮይነን ፆታዊ ርክብኩም ናይ ክልቴኹም ሓባራዊ ዕግበት ምዃኑ ብምፍላጥ ሓባራዊ ዕግበት ንክኸውን ዝፅዕራ እንተኮይነን ማለት እውን ፅቡቅ ናይ ፆታዊ ርክብ ሪስፖንስ እንተሃልይወን ትፈትዎ ናይ ፆታዊ ርክብ ከም ዝኾነ ዘመላኽት እዩ። ኮይኑ ግና ፆታዊ ርክብ እንዳፈፀምኩም ምንም ዓይነት ናይ ፆታዊ ርክብ ሪስፖንስ ዘይትህብ እንተኮይና ኣብ ገፃ ታሕጓስ ወይ ከዓ ፆታዊ ርክብ ዝፍፅም ናይ ዘሎ ሰብ ፌሻል ኤክስፕሬሽን ዘይብላ ሱቕ ትብል እንተኮይና ኣብ ፆታዊ ርክብ ፀገም ከም ዘሎ ዘርኢ እዩ። ኣብዝሓ ግዜ እዚ ነገር እዚ ዘጋጥም ደቂ ተባዕትዮ ቅድሚ ፆታዊ ርክብ ምስ ሰውነተን ዘይትነኻኽኡ ዘይትሰዓዓሙ ፎርፕሌይ ዘይትገብሩ ንብልዕተንን ዝተፈላለዩ ናይ ፆታዊ ርክብ ስምዒተን ዘለዓሉ ክፋላት ሰውነተን ዘይትነኻኽእወን እንተኮይንኩም ዘጋጥም ነገር እዩ። ስለዝኾነ ነዘን ነገራት ኣብ ቀፃሊ ፆታዊ ርክብኩም ከተማሕሽወን ኣለኩም። ኢቭን ጥራሕ ነብስኩም ቅድሚ ፆታዊ ርክብ ምርአይ ምንኽኻእ ምትሕስሳይ ልዑል እጃም ከም ዘለዎ ክትፈልጡ ኣለኩም። ብተወሳኺ ድማ ናይ ፆታዊ ርክብ ፖዚሽናት ብምቕያር ፆታዊ ርክብ ክትፍፅሙ ኣለኩም። ኮይኑ ግና ናይ ፆታዊ ርክብ ፖዚሽናት ኣብ ተቀያይሩሉ ግዜ ብናተን ምርጫ እውን ክኸውን ኣለዎ። ስለዝኾነ ፆታዊ ርክብ እንዳፈፀምኩም ምንም ዓይነት ናይ ፆታዊ ርክብ ሪስፖንስ ዘይህባ እንተኮይነን እዚ ካብቶም ምልክታት ሓደ እዩ። እዚ ዝኾነሉ ምክንያት እውን በቶም ቅድም ኢለ ዝሓበርክዎም ስለዝኸውን ነተን ዝሓበርኩልኩም ቅድሚ ፆታዊ ርክብ ዝግበራ ነገራት ክትጥቀሙለን ኣለኩም። ኣብ መበል ካልኣይ ንሪኦ ደቂ ኣንስትዮ ብፆታዊ ርክብኩም ዘይዓግባ እንተኮይነን ዘርእዮ ምልክት ድማ ድሕሪ ፆታዊ ርክብ ዘርእዮ ምልክት እዩ። ንኣብነት ናብ ሕቑፎ ኣትያ ክትድቅስ ዘይምድላ እዩ።
ጾታዊ ርክብ ፈጺምኩም ምስ ወዳእኹም ነዚ ምልክት ተርእየካ እንተኾይና ኣብ እዋን ጾታዊ ርክብኩም ከም ዘሕረቕካያን ከም ዘይዕገብካያን ተርእየሉ ምልክት እዩ። ስለ ዝኾነ ናብ መደቀሲ ክፍልኹም ኣቲኹም ቀልጢፍኩም ናብ ጾታዊ ርክብ ምእታው ዘይኮነስ ንሰውነትኩም ከተነኻኽኡ ጥራሕ ነብስኹም ኮይንኩም ክትሰዓዓሙ ክትተሓሳሰዩ ናይ ጾታዊ ርክብ ስምዒተን ዘለዓሉ ክፋላት ሰውነተን እውን ንኣብነት ኣብ ክሳደን ከባቢ ብምስዓም ንኸናፍረን ብምስዓም ነጥዋተን ብመልሓስኩምን ብእዳውኩምን ብምሕስሳይ ንብልዕታ ድማ በጻብዕትኹም ብምሕስሳይ ናብ ናይ ጾታዊ ርክብ ዕግበት ከተብጽሓ ኣለካ። ኢቭን ጾታዊ ርክብ ትፍጽሙሉ ኢንቫይሮንመንት ኣገዳሲ ነገር እዩ። ጽሪ ዝበለ ክፍሊ ልስልስ ዝበለ ሙዚቃ ድምቕ ዘይበለ ብርሃን ኢቭን ኣከዳድናኹም እውን ንጾታዊ ርክብ ዘለዓል ክኸውን ኣለዎ። ርቕቕ ዝበለ ቢጃማ ክትገብሩ ኣለኩም። ነዚ እንተጌርኩም ናይ ጾታዊ ርክብ ስምዒት ኣብ ውሽጠን ዋላ እንተዘይሃለወ ስምዒተን ብልዑል ንኽውስኽ ክትገብሩ ትኽእል ኢኹም። እዚ ድማ ኣብ እዋን ጾታዊ ርክብ ናብ ዕግበት ንምብጻሕ ካብ ዝጠቕሙኹም እቲ ሓደ ፋክተር እዩ። ስለዝኾነ ድሕሪ ጾታዊ ርክብ ነዚ ምስ ገበርካላ ምሳኻ ሕቑፍ ኢላ ክትድቅስ እያ። ኮይኑ ግና ብጾታዊ ርክብኩም እንተይ ዘይዓጊባ ብኣኻ ተሓቒፋ ክትድቅስ ኣይትደልን፣ ገጻ ዘዊራ ትድቅስ እውን እያ። ስለዝኾነ ምልስ ኢልኩም ዝገበርኩሞ ጌጋ ብምሕሳብ ንቐጻሊ ጾታዊ ርክብኩም ከተማሕሽዎ ኣለኩም። ኣብ መበል ሳልሳይ ንሪኦ ደቂ ኣንስትዮ ብጾታዊ ርክብ እንተዘይዓጊበን ዘርእዮ ምልክት ድማ እዚ ብጣዕሚ ክሪቲካል እዩ። ምስ ጽሬት ዝተተሓዘ ነገር እዩ። እዚ ድማ ጽሬተን ናይ ምሕላው ድሌተን ዝተሓተ ይኸውን እዩ። ብተጻራሪኡ ድማ ኣዕጋባይ ጾታዊ ርክብ እንተፈጺምኩም ጽሬተን ምሕላው ናይ መደቀሲ ክፍልኹም ክኸውን ይኽእል። ጾታዊ ርክብ ትፍጽሙሉ ኢንቫይሮንመንት ጽሬት ምሕላው ሰሓቢ ናይ ምግባር ድሌተንን ተገዳስነተንን ይውስኽ እዩ። ኮይኑ ግና ዓራትኩም ዝተበላሸወ ብስርዓት ዘይተነጸፈ ንሳውን ጽሬታ ዘይትሕሉ እንተኾይና ደቂ ተባዕትዮ ደው ኢልኩም ሜይቢ ኣብ እዋን ጾታዊ ርክብ ዘለኩም ፐርፎርማንስ ክትፍትሹን ከተማሕሹን ኣለኩም። ኢቭን ምስኣ ዘለካ ኮሚኒኬሽን ብምምሕያሽ ዝገበርካዮ ጌጋ እንተሃልዩ ምሕታት ከመሓይሸላ ትደልዮ እንተሃልዩ ኢቭን ጽቡቕ ጎኒ እንተሃልዩ እውን ብምሕታት ከተማሕሾ ኣለካ። ጾታዊ ርክብ ናይ ሓባራዊ ዕግበት ስለ ዝኾነ ሓባራዊ ጻዕሪ፣ ሓባራዊ ድሌት፣ ሓባራዊ መረፃ ክህሉ ኣለዎ። ንኣብነት ንጾታዊ ርክብ ዕግበትኩም በይንኻ ትደክም እንተኮይንካ ኣዕጋባይ ኣይኸውንን። ጾታዊ ርክብ ምፍጻም ድሌት ሃሊካ ንሳ ኣብ ናይ ጾታዊ ርክብ ሙድ እንተዘይሃልያ ጾታዊ ርክብ ንኽትፍጽሙ ምግዳድ ልክዕ ኣይኮነን። ዋላ እኳ ጾታዊ ርክብ እንተፈጸምኩም እውን ኣዕጋባይ ናይ ጾታዊ ርክብ ክኾነልኩም ኣይኽእልን። ኣብ መወዳእታ ድማ በይንኻ ጾታዊ ርክብ ትፍጽሙሉ ናይ ጾታዊ ርክብ ናይ ፖዚሽን ዓይነት ከምኡ እውን ናይ ጾታዊ ርክብ ኢንቫይሮንመንት ትመርጽ እንተኮይንካ ናታ ድሌት እውን ስለ ዘይኸውን ኣዕጋባይ ናይ ጾታዊ ርክብ ናይ ምፍጻም ዕድልኩም ብኡ ልክዕ ዝወረደ እዩ ዝኸውን። ስለዝኾነ ኣብ እዋን ጾታዊ ርክብ ትገብርዎም መረፃታት እውን ክሳተፋ ኣለወን። ኮሚኒኬሽንኩም እውን ክትዕብዩ ኣለኩም። ብዛዕባ ጾታዊ ርክብ ምምይያጥ ክትሓፍሩ የብልኩምን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ስድራ ክትኮኑናን ከተተባብዑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኸስድሉ ላይክ ሼር ግበርዎ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ